سلام كمي تصنحو تخاتلت برايم تغرينا نحزي زوادنا لكم اقدست معبالتات كم زصعب قربنا لكم علينا حدشتي تخاتلت قناتنا لايك سبسكرايب بمقبار كتكاتلونا نعدمكم نحزي زحرنا يوم معبالتات ارستم كقدم أمريكا أب دوبات تغرين إيرتران سفيح وتهدراو قجت كم زنصلالو زحبر مغلطي أوصيا أمريكا ناب تغرين دوبات إيرتران حاويسو نام مبزحتيوم كفالات إثيوبيا زغبر غعزون اقدام بيرام ازي كمزيلونا هالو دما أب كلل أمحارا تقاومو هزواو سلفي تخايدوم ودب حبرات هاجرات إسرائيل أب لعلي فلسطينيين اتقبروا زلا مصنات عالية الجو كتبل أب زوسن له تاريخ وسند إثيوبيا تقاوم مالم إثيوبيا نبينا أنصار مل هاجرات أفريقيا دو بنوال إسرائيل نتكايد ورار دقيفام سرعت بلصقنا ودر زي بلوچكان وزغالص الوسانه نمنتاي علامه زبل حاتينا لنا بزرزر كقربيم إيران ملا سراويت إيران كدالو أزيزالا بريزيدنت دونالد ترامب أب وشت خلت سومن نيران بحيال كنوقعينا دحر مبالو حلافي سراويت إيران ميجر جنرال أمير هاتامي نملا أززت سراويتو تسألاي مدراوي سرحيت كجمر انت فتينو حدا سبوون بهيوات كترف يبلونيلوم نايزيومن كالوتن معبالتات حزي كنكافلوكم ينام أمريكا أب دوبات تغرين إيرتران سفيح وتهدراو قجت كم زنصلالو زحبر مغلطي أوصيالام أمريكا ناب تغرين دوبات إيرتران حاويسو ناب مبزحتيوم كفالات اتهاجر زغبر غعزون بوغعي أجيداتولام بيت صحفة قدايات وصا أمريكا لوم ميازيا 1 أب زوصو اواناو مغلطي ناب تغرين دوبات إيرتران زغبر زخونه عينت غعزو زتخلكل مخانو غليصلوم ازي بسنكي وتهدراو قجتن سرعات البونتن زوصه تزاز اتزوبا ناب حدغنيا وتهدراو هاوهو يمرح مهلاو زملكته حدش معبال كم زخونه بوزحات يገልጽሎም ممحدار دونالد ترامب تمالي ميازي 1 أب زحدسو ناي غعزو مطنقاتا تግራይን ዶባት ኤርትራን بسنكي ወተሃደራዊ ግጭት ንጉዕዞ ፍጹም ዝተኸልከሉ ቦታታት ምዃኖም እዩ ገሊጹ ዘሎም بمسرت ካብ ኤምባሲ ኣሜሪካ ኣብ ኢትዮጵያ ዝተረኸበ ወግዓዊ ሰነድ እትእግድ ንትግራይ ጥራሕ ዘይኮነስ ንዓፋር ኣምሓራ ጋምቤላ ቤንሻንጉል ጉሙዝን ገለ ከባብታት ኦሮሚያን ዘጠቃለል እዩ በተወሳኺ ምስ ሱዳን ደቡብ ሱዳን ሶማሊያን ኬንያን ዘዳውቡ ዶባት بسنكي ሽብርን ጭውያን ኣዝዮም ሓደገኛታት ምዃኖም ዝገለጸት ኣሜሪካ أب وشت إثيوبيا معبيلو ملو زبالتهم جبنات إجرجر جويا كم أون جبرة شبرا مخانم اتسند يرد بفولي جنا نخلل تجرين مسي إيرترا زدو مسمرات بفتسوم أي تخيد وزبل متنقطع هيبلهم أمريكا أبتي زوبا وتهدراو قجت كل على كم زخل سقعت كم زلو أيه قليت أزلم أمريكا أبتتصبص أبا نتجرين دوبات إيرتران قداماي سقعت زجابرة المخنيات وتهدراو قجتي كل على تخلو كم زلو بنصور أسميرات للم بتوسعون اتمت انقطع أمريكا مثل سوماليا سودان دو سودان كينيا جبوتن زداو كلهم دوبات إثيوبيا بسنكر عادي جويان نتاون حاد جنياتات مخانم قليت ألم بتوسعي أب ملا هجر ناي كوميونيكيشنن مقرات كجات كم زخل دمه حساسي بالله نزي ما تنقطع أملكيتو حساب زكافلة بوليتيكينيا جوار محمد أبي إثيوبيا حدا وجت كي العل زلو سقعت قليت لهم نسو نتيني أمريكا نيجوعزو مخريح نيبزوح نجر من ملاخت أيو كبل بمجلات أتوم كساب حزي سلام يوم تبايلهم زمنو دوبو بإثيوبيا دوبو معرابن ما خلاي إثيوبيا زحوس كبابتات سيدامة أبتيني ما تنقطع ملخت مغرابهم أتقداي كم زت حساسبو أيو قليت زلهم أمريكا أب إثيوبيا نزيقاتاتا كمزي زخرر متنقاطا أوتيا أيتفلتن كبلون قليصيوم زي كمزيلو نهالو دما أب كل الأمحارة هزباوي سلفي تخايدلهم فانو أب زقوت أتارن كتماتاتيو اتي سلفي تخايدو زلوم بركز بالو نبرت استساتفو لسلفي اتي دحر أوارح كايد تواتينو زلو مرجع زقاو مصحفاتون تنصباري قوم اليوم أبتي سلف استرغو سلفنياتات بزي فتحي سلام يلن بزي دحننت لمعات يلن كم أون دمت هزب انت زي تخبيرو مرجع ترقم يبلون زبلو جرحوتات تسميع ملوم لومي كل التميازيا شامنا عامتنا يتقدم يمنيستر أبي حمد ناب سلطان زمت ألا علت كوينا إثيوبيا أب كبيد دلهامت كوينا تحلفو كم زلا استفالالي تنتنت بوليتيكا زهب ورئيتات يملكت إمريت عرب قداي متقعت إيران مخانان إثيوبيا رفتهيب وأي كبل جوار محمد قليت لهم جوار محمد اتاني قدماي منيستر أبي حمد بمدقاف بقدامنت اتتقس هاجر حبرات إمريت عرب بسنكي اتي أبي مأخلاي مبرعتو اللي عزلو كينات قداي متقعتي بمخانا نتي أبي منغو إثيوبيان كلل تقراين أنصلالي زنبر دمنا خوينات كهاد جيرو وأي كبل أبزيك أربا أوان مصر رئيوت ميديا كابزا كايدوك على محتات قليت لهم اتن خوينات كارن أفريكا مزمو ولا هاجرات أبناي بعلن قداي تتأميدن مهلاونن
ዋጋ ነዳዲ ምውሳኹን ነቲ ኣብ ኢትዮጵያ ተሓሲቡ ዝነበረ ኩናት ንኸሰርፍ ቀንዲ ምኽንያታት ኮይኖም እዮም ዝበለ ጀዋር እቲ ኣብ ማእኸላይ ምብራቕ ተወሊዑ ዘሎ ግጭት ዶ ምስ ዝብል ግና ሃዲኡ ዝነበረ ተበግሶታት ኩናት ኢትዮጵያ ናይ ምጅማር ተኽእሎኡ ልዑል ምዃኑ ኣመልኪቱሎም ጋዜጠኛ ዮሐንስ ብርሃነ ብ50,000 ብር ብዋሕስ ክፍታሕ ቤት ፍርዲ ክፍለ ከተማ ዓይደር ወሲኑ እቲ መጋቢት 9 2018 ዓ.ም ዝተኣሰረ ጋዜጠኛ መጋቢት 14 2018 ዓ.ም ናብ ፍርዲ ቀሪቡ ነይሩ እዩ ኣብ ቀዳማይ ቆጠሮ እቲ ጋዜጠኛ ድማ ብማሕበራዊ ሚድያን ዋትስኣፕን ዝንቡዕ ሓበሬታ ዘርጊሕኻ ዝብል ክሲ ቀሪቡሉ ምንባሩ ይዝከር እዩ ኢትዮጵያ ንበይና አንጻር መላእ ሃገራት አፍሪካ ደው ብምባል እስራኤል ንእተካይዶ ወራር ደጊፋላ ውድብ ሕብራት ሃገራት እስራኤል ኣብ ልዕሊ ፍልስጤማውያን እትገብሮ ዘላ ምጽናት ዓሌት ደው ከተብል ኣብ ዝወሰነሉ ታሪኻዊ ሰነድ ኢትዮጵያ ተቃዊማላ ስርዓት ብልጽግና እቲ ወደር ዘይብሉ ጭካንኡ ዘጋልጽ ምዕባለ እዩ ካብ ማእኸላይ ምብራቕ ተሰሚዕ ዘሎ ኣብ መበል 61 ጉባኤ መሰል ሰብኣዊ ጸጥታ ሕብራት ሃገራት እስራኤል ኣብ ልዕሊ ፍልስጤማውያን ትፍጽሞ ዘላ ግፍዕታት ደው ከተብል ዝቐረበ ናይ ኩናኔ ውሳነ ብዝለዓለ ድምጺ ጸዲቕሎም 34 ሃገራት እስራኤል ክኹንና እንተልዋ 10 ሃገራት ድማ ድምጺ ካብ ምሃብ ተቆጢበን እንትኾነ ግና ነቲ ውሳነ ኣይፋል ብምባል ዝተቃወማ 3 ሃገራት ጥራሕ እንትኾና ካብ ኣፍሪካ ድማ እንኮ ተቃዋሚት ሃገር ኢትዮጵያ ጥራይ ኮይና ተረኺባላ ኣብቲ ወረራ ካብ ዝተፈጸመሉ መሬታት ፍልስጤም ዝካየድ ዘሎ ህንጸት ሰፈራ እስራኤል ንምኹናን ዝቐረበ ውሳነ ብመላእ ሃገራት ኣፍሪካን ላቲን ኣሜሪካን ክድገፍን ከሎ ኢትዮጵያ ግና ኣይቀበሎን ዝብል ድምጺ ሂባላ በተመሳሳሊ እውን ቼክ ሪፐብሊካን ሰሜን መቄዶንያን ነቲ ውሳነ ብምንጻግ ኣብቲ ወረራ ኣብ ዝተፈጸመሎም መሬታት ፍልስጤም ዝካየድ ዘሎ ህንጸት ሰፈራ እስራኤላውያን ድጋፍን ኣርኤኒን ከመዶ አፍሪካ ግብጺ ጋና ኮት ዲቮርን ካልኦት ሃገራት አፍሪካን እስራኤል ብምቋም ሙሉ ድምጺ ነቲ ውሳነ ክድግፋ እንከለዋ ኢትዮጵያ ግና ንበይና ካብ መላእ ሃገራዊ መርገጺ ወጽያ እስራኤልን ፖሊሲ ሰፈራን ንምክልኻል መሪጻላ እቲ ኢትዮጵያ ኣይቅበሉን ዝበለቶ ውሳነ ኣብ ምብራቕ ኢየሩሳሌምን ጎላን ኮረብታን ዝካየድ ዘሎ ዘይሕጋዊ ህንጸት ሰፈራ እስራኤል ደው ክንኽብልን ኣብ ልዕሊ ፍልስጤማውያን ዝፍጸም ዘሎ ዓመጽ ድማ ክግታእን ዝጠልብ ኢትዮጵያ ነዚ ውሳነ እዚ ብምቋማ ኣብቲ ኣብ ማእኸላይ ምብራቕ ዝካየድ ዘሎ ግጭት ቀጥታዊ ተሟጓቲት እስራኤል ኮይና ምቕራባ ንብዙሓት ኣገሪሙሎም ስርዓት አዲስ አበባ ቅድም ክብል እውን እቲ ሃገር ኣብ ልዕሊ ኢራን ትፍጽሞ ዘላ ወታደራዊ ዕንወት ብምድጋፍ ንመጥቃዕቲ ኢራን ኮኒን እዩ እዚ ስጉምት እዚ ግና ንእስራኤል ንምሕጓስ ጥራሕ ዘይኮነስ ስርዓት አዲስ አበባ ነብሱ ካብ ዓለም ለኻዊ መርመራ ገመናት ንምክልኻል ዝተጠቐመሉ ሚስጥራዊ ናይ ድሕነት መሳርሒ ምዃኑ ተዓዘብቲ ይገልጽሎም ኢትዮጵያ ምስ ፍልስጤም ነዊሕ ታሪኽ ዘለዎ ርክብ ከም ዝነበራ ዝዝከር ኮይኑ ይኹን እምበር ሕዚ ኢትዮጵያ ካብቲ ንዓሰርተታት ዓመታት ክትክተሎ ዝጸንሐት ናይ ፍልስጤማውያን ደገፍ ወጽያ ናብዚ ኣዘራራብ ውሳነ ክትኣቱ ዝገበራ ቀንዲ ሚስጥር ዘካፈሉና ፍልፍላት ድማ ኢትዮጵያ ነዚ ውሳነ እዚ ዝነጠገትሉ ቀንዲ ምኽንያት ለኣላውነት ብዝብል ምስምስ እዩ ቤት ምኽሪ ሰብኣዊ መሰላት ሕብራት ሃገራት ብዛዕባ ውሽጣዊ ኩናት ትግራይ ኣምሓራን ኦሮምያን ዘካይዶ ምርመራታት ብፖለቲካ ዝተደፋፈ እዩ ብምባል ክትነቅፍ ዝጸንሐት አዲስ አበባ ሕዚ እውን ኣብ ልዕሊ እስራኤል ዝቐረበ ውሳነ ብምጽራር ውሳነታት ሕብራት ሃገራት ተቐባልነት የብሎምን ዝብል ዓለም ለኻዊ መርገጺ ንምጽናዕ ዝተጠቐመሉ ስልት እዩ ክብሉ ሓሳባቶም ኣካፊሎምና ንልዕሊ 8 ወርሒ ዝተቋረጸ ስራሕቲ ስሩዕ መፍራይነት ፋብሪካ ማኑፋክቸሪንግ ፓርቲካል ቦርድ ማይጨው ዳግም ንኽጅምር እናተሰርሐ ምዃኑ ዋና ኣካያዲ ስራሕቲ ትካል ገሊጾም ዋና ኣካያዲ ስራሕቲ ትካል ኢንጂነር ብርሃነ ገብረመድህን ከም ዝሓበርዎ እዚ ፋብሪካ ኣብ ክልልና ብሰንኪ ዝተወልዐ ጽንተታዊ ኩናት ዝለዓለ ዕንወትን ጉሕለትን ካብ መንጎ ዝበጽሑም ኩባንያታት ማኑፋክቸሪንግ ሓደ እዩ ድማ ኢሎም ድሕሪ ውዕል ፕሪቶሪያ እቲ ትካል ብዝነበሮ ውስን ዓቕሚ ስርሑ ዝጀመረ እቲ ፋብሪካ ክሳብ ዝሓለፈ ወርሒ ሰነ 2018 ዓ.ም ኣብ ምፍራይ ውጽኢታት ፖርቲካል ቦርድ እናነጠፈ ክጸንሕ ከም ዝተገበረ እቶም ዋና ኣካያዲ ስራሕ ኣዘኻኺሮም ኣለዉ ይኹን እምበር ብምኽንያት ዘጋጥምዎም ዝተፈላለዩ ጸገማት ካብ ወርሒ ሐምለ 2017 ዓ.ም ጀሚሩ ክሳብ ሕዚ ካብ ስራሕቲ መፍራይነት ጠቕሊሉ ክወጽእ ከም ዝተገደደ እዮም እቶም ዋና ስራሕ መካየዲ ግልጽ ገይሮም ዘሎም ኣብዚ ሕዚ ኣብቲ ፋብሪካ ዘድልዩ ዝተወሰነ ስራሕቲ ምትዕርያት ብምክያድ እቲ ፋብሪካ ናብ ንሙር ንምምላስ ዝሕግዙ ስራሕቲ እናተወገኑ ጸኒሖም እዮም ድማ ኢሎም ካብቶም ዝተወገኑ ስራሕቲ ነቲ ፋብሪካ ንምሕዋይ ዝሕግዝ ምድላው መዋጽእ ትልሚ እቲ ቀንዲ ከም ዝኾነ ዝገለጹ ኢንጂነር ብርሃነ ዋላ እኳ ሕዚ እውን ቀረብ መለዋወጢ ኣቑሑን ካልኦት እታወታትን ገና ዘይተማልኡ እንትኾነ ንስራሕቲ ምርጋጽ ድልውነት ማሽን ጠመተ ሂብካ ይስራሕ ከም ዘሎ ኣፍሊጦም ብመሰረት እዚ ምስ ማሽናት እቲ ፋብሪካ ዝተተሓዙ ቀንዲ ጸገማት ተፈልዮም ነቶም ሽግራት ዝፈትሕ ስራሕቲ ጽገና ኣብዚ ሰሙን ተጀሚሩሎ ምስበሉ ብፍላይ ስራሕቲ ጽገና ሕድሳት ስትል ቤልቲ ካብቶም ቀንዲ ማሽናት እቲ ፋብሪካ ቀዳምነት ተዋሂብዎ ይስርሕሉ ከም ዘሎ ኣረድዮም
ጽገናን ሕድሳትን እትስቴል ቤልት ምክያድ ደረጃ ጽሬቶም ዝሓሉ ፍርያት ሮው ሳንድድን ላሚኔትድን ቦርድታት ብምፍራይ ኣብ ዕዳጋ ብሉጽ ተወዳዳሪ ንኽኸውን ዘኽእል ከም ዝኾነ ኣፍሊጦም ስራሕቲ ጽገና እቲ ፋብሪካ ምስ ሓጺነ መጺን ኢንዱስትሪን መስፍን ብምትሕባር ይካየድ ከም ዘሎ እቶም ዋና ካየድ ስራሕ ወሲሖም ኣፍሊጦም ኣብ ፋብሪካ ፓርቲካል ቦርድ ማኑፋክቸሪንግ ማይጨው ዝተጀመረ ስራሕቲ ጽገናን ኣብ ዝሓጸረ እዋን ክትጠቃልል ትጽቢት ይግበር ክብል ካብቲ ትካል ትእምት ዝረኸብናዮ ሓበሬታ የመላኽት ኢራን መላእ ሰራዊት ኢራን ክዳሉ ኣዚዛላ ፕሬዚዳንት ዶናልድ ትራምፕ ኣብ ውሽጢ ክልተ ሰሙን ኢራን በሓያል ክንወቅዓይና ድሕሪ ምባሉ ሓላፊ ሰራዊት ኢራን ሜጀር ጀነራል አሚር ሃታሚ ንመላእ ኣዘዝቲ ሰራዊቱ ጸላኢ ምድራዊ ስርሒት ክጅምር እንተፈቲኑ ሓደ ሰብ እውን ብህይወት ክተርፍ የብሉን ኢሉ ፕሬዚዳንት ዶናልድ ትራምፕ ኣብ ውሽጢ ክልተ ሰሙን ኢራን በሓያል ክንወቅዓይና ድሕሪ ምባሉ ሓላፊ ሰራዊት ኢራን ሜጀር ጀነራል አሚር ሃታሚ ንመላእ ኣዘዝቲ ሰራዊቱ ተሪር ትእዛዝ ሂብሎም ጸላኢ ምድራዊ ስርሒት ክጅምር እንተፈቲኑ ሓደ ሰብ እውን ብህይወት ክተርፍ የብሉን ዝበለ ጀነራል ሃታሚ ኢራን ንዝመጽእ ዝኾነ መጥቃዕቲ ንምምካትን ናብ ዓጸፋ መጥቃዕቲ ንምስጋርን ሙሉእ ብሙሉእ ተዓጢቐ ምህላዋ ድማ ኣዊጅሎም ምስ ሓይልታት አቤታዊ ዘብ ኢራን ጥቡቅ ዝምድና ዘለዎ ታስኒም ከም ዝጸብጸቦም ጀነራል አሚር ሃታሚ ምስ ኩሎም ናይ ምድሪ ኣየር ባሕርን መከላኸሊ ኣየርን ኣዘዝቲ ኣብ ዝገበረ ህጹጽ ኣኼባ ጸላኢ መሬት ኢራን ንምርጋጽ እንተፈቲኑ እቲ ምላሽ ሙሉእ ብሙሉእ ምጥፋእ ክኸውን ከም ዘሎ ኣስሚሩሉ ጀነራል ሃታሚ ኣብ መግለጺኡ ናይ ኩናት ደመና ካብ ሃገርና ክልዓለሉ እዚ ድማ ብተግባር ጥራዩ ዝረጋገጽ ኢሉ ንሱ ብንጹር ሓደ ከባቢ ኢራን ድሕነቱ ተሓልዩ ካልእ ክፋል ህዝቢ ግና ኣብ ስግኣት ክነብር ከም ዘይኽእል ብምግላጽ መላእ ሰራዊት ኢራን ኣብ ዝለዓለ ናይ ጥቃዓት ንቕሓት ንኽኸውን ድማ ኣዚዙ እዚ ናይ ኢራን ተሪር ምላሽ ዝመጽእ ዘሎ ፕሬዚዳንት ዶናልድ ትራምፕ ትማሊ ኣብ ዝሃቦ መግለጺ ናይ ኣሜሪካ ስትራቴጂካዊ ሽቶታት ንምፍጻም ሂደት ስጉምቲ ጥራይ ተሪፍና ኣሎ ድሕሪ ምባሉ እዩ ትራምፕ ኣብ ዝመጽእ ክልተ ወይ ድማ ሰለስተ ሰሙናት ኣዝዩ ሓያል መጥቃዕቲ ብምፍጻም ነቲ ኩናት ብቕልጡፍ ከም ዝዛዘም ምጥቃሱ ኣሜሪካ እግረኛ ሰራዊታ ናብ ደሴታት ኢራን ንምእታው ትሸባሸበላ ዝብል ስግኣት ኣንጸላሊሎም እዚ ናይ ቃላት ኩናት ናብ ተግባር ምስ ዝተሰጋገር ድማ ማእኸላይ ምብራቕ ካብ ናይ ነፋሪት ኩናት ወፂኡ ናብ ናይ ጎድና ኩናት ክቕየር እዩ እዚ ድማ ዋጋ ነዳዲ ዓለም ንምቆጻር ዘይከኣል ብርኪ ከም ዘብጽሑን መላ ዓለም ድማ ናብ ዘይተርፍ ሰብኣዊ ጸልማት ከእትዋ ከም ዝኽእል ተንተንቲ የጠንቅቁለው ክቡራት ተኸታተልቲ ቻናልና ንሕዚ ዘዋደድናዮም ምዕባለታት እዚኦም ይመስሉ ነይሮም ንምክታልኩም ነመስግን ሰላም